نان عدم نبحل نقدم هيا بلو نكر عدم ناب Eripm Eripm natna kabana kabana baana baana nabana nabana Eripm سلام كبرات تغتاتلتي ساتلايت Eripm مساخم زلخو إسيا ستولد كابزي كاب حبرات منغستات أمريكا نلومي حدا غاشا حزلكم قريبا لخو غاشانا أتو كاليفا محمود ويدو ما سنة باباوي كاليفا محمود كاب تل أبيب إسرائيل كخونيو حد سيرت أنحوت نحدا سعز خون مدى بحزنا متيناكم لنا كتكتاتو لنا بتصمونا نحتت من البعض كرمنا بتقال محتتنا مخدنا بحونا سنة باباوي كليفة محمود تزيمت بخلتشحن عسى تفشدشن نعاء كسمعكمي بدحرقو نبتي حزلو قريبا ذلوهو قال محتت كناطينا دقيمي كتكتاتو لنا بتحتنا يتصوع يغني اللي Mirat, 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 Mir
ሶሊዮ ሚጋዕሙ ኩሪዮ ኢላበኡ መበራ ሩፍተሚ ገንዮ ካፈገባዑና ካፈገባዑና የንዑታመዮ የኒሚ የኒሚ ያስሉ ዑፍዮ አኪያ አኪያ ማልሒኖ ቶርባሌ አኪያ አኪያ ይባገባህን ካርሕለ አኪያ አኪያ ቲያኪባህ አግለ ማለ አኪያ አኪያ ነስረኪባህ ደርዕ ማለ አኪያ Mirat kino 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 ሰላም ክብራት ተከታተልቲ ቴሌቪዥን ኤሪፒኤም ደግምና ተመልስናኩም አለና መስ ስነ ጥበባዊ ከሊፋ ማህሙድ ካፕተል አቢብ እስራኤል እዛ ተከታተልዋ ጽናሕኩም ስነ ጥበባዊ ስራሓት ኣብልተሽን ዓሰርተሽዱሽን ዝደረፋ ሚረድ ትብል ኢና ክንሰምዕ ፀኒሕና ታንክዩ ሓርነት ትርጉማ እንታይ እያ ከሊፋ ቅድምና ኣብ ሌላ ምካድና እስኪ ትርጉማ እውን ክትነግረና ሚረድ እንታይ ማለት እዩ سلام تشاس سلام تخطات انت بحوره ميراد مالت قصقص مالت بطعم قصقص قصقص الحرنه قصقص الحرنه نايب عك طعمتي سرحيت الموسيقى وسرح سريحك قط من زمان ونكبخه بس قطامي سنه طباوه خليفه محمود ناب تلفزيون ار بي ام وقعب سلام مصخا نابلكو نسخه دما ኣብዚ ቴሌቪዥን ኤሪፒኤም ንፈለማ ግዜይካ እዩ ኣብ ኤሪሳት ከላኳ መፂኻ ነርካ ምስሄኖክ መስለኒ ሕጂ ድማ ኣብ ኤሪፒኤም መፂኻ ኣለካ ንዓኻ ዘይፈልጡ ክህሉ ብዙሓት ተኸታተልቲ ክህሉ ክእል እሞ ምናልባት ድሓነይ ድሕር ኢልካ ከሊፋ መን እዩ ከሊፋ ማሕሙድ መን እዩ ንዝብል ንእሽተይ ንተኸታተልትና ብዛዕባካ ክትሕብሮ ኣነ ከሊፋ ማሕሙድ ሓሊ እየ ዝበሃል ተወሊደ ዛዕቦ ኩሉ ኣብ ከባቢ ዓዲ ቀይሕ ማኣለውያ ዝበሃል ዓዲ ኣብኡ ዓብየ ብድሕሪኡ ዕድመይ ንውትድርና ምተኣኸለ ድሕሪ ናብ ሸብዓይ ዙር ሃገራዊ ኣገልግሎት ወሪደ ካብኡ ኣብዩ እቲ ናይ ባህሊ ንጥፈታት ጀሚረዮ ብድሕሪኡ ኣብ ታንከኛ ተመዲበ ኣብ ታንከኛ እዚ ኩሉ ዝነበረ ምስ ብፆተይ ኩሉ ዝነበረ ኩናት ተካፊለ ብድሕሪኡ ድሕሪ ሳልሳይ ወራር ናብቲ ክፍሊ ባህሊ ተመሊሰ በቲ ሞያይ ይዓይ ነረ ብ2007 መወዳእታ ድማ ካብ ኤርትራ ከም ኩሉ ኤርትራ ተሰዲደ ወፅአ ማለት እዩ በዓል ሓዳር ኣብ ሰለስተ ቆልዓ እዚኣ ተኣክል ኣራይ ብጣዕሚ ፅቡቅ እታ ድሒረ ሓተካ ዝሓሰብኩ ሕቶ ናብ ከለካ ተማሊእካ ኣለካ ካብ ኤርትራ ማስኻ ወፅ ሕቶ ያ ነራትኒ በዓል ሓዳር ኣብ ሰለስተ ቆልዑ ምኳንካ ሓቢርካና ኣለካ ኣብ ኤርትራ ከለካ እውን ኣሸዋዒዝር ኮይንካ ብቲ ወራራት ተኸፊልካ ሰለስተኢኹም ተኸፈልካ ኢካ ገልፀልና ፀኒሕካ ኣራይ ብጣዕሚ ፅቡቅ ይቀኒለይ ምናልባት ንእሸይ ንኣወፃፃእካ ዝምልከት ዶ መሓበርካና ከመይ ነይሩ እቲ ኣወፃፃእካ ካብ ኤርትራ እወ ድሒርና እኳ ክንመፀ ኢና ኣነ ቁሩብ እቲ ሰብ ዳርጋ ድሕሪ ሳልሳይ ወራር እቲ ቁሩብ ናይቲ ሰራዊት ሞራል እንዳትትንከፈ ዳርጋ ናብ ምውፃእ ገፁ ክኢልካ ተስፋ ናይ ምቁራፅ ገፁ ሃዋህ ነይሩ ሽዑፍ ዋንቲ ዳርጋ ከምኡ ሓሳብ ነይሩኒ ግን ኣይ ተሳኽዐን ዋላ ሓንቲ ኣብ መንደፈራ ኣነታ ተኣሲረ ነይረ ዳሓር ክመፅ ማለት እዩ 2002 ናብ
ተአሲረ ነይረ ከውጡ ኮጡ ንፈቲኔ ዳሐር ዳሐር ስለቤት ተዓመት ወዲ አይም ፎጻሁ ናብ ተፍል ባህሊ ተመዲበ በቃ ሰቡኔ አምናይ ነበር ከሽረፍቱ ዋንቲ ሐደ ነይሩ በቃ ከፈኖ ጽና ገልገለኝ አፍቲ መንደፈራ ሸኻው ዲስራት ባል ከብ መንደፈራ ማለት ያው ከፍል ባህር ነይረ ብድሕሪኡ ተዛሃቡኒ ዕረፍቲ ነይሩ ሓደ 15 በዓልቲ በቃ ባንዓ ተጠቂመ ገለገለ ኢትዮጵያ ሰጊረ ማለት ብጣዕሚ መሪር ነይሩ ዋላት መውፅኢ ክወፁ ከለኹ ሲ ዋላ ኣብቲ በሪኽ ቦታታት ኮይነ ከምስ ወፃኹ ቦትካ ከባቢ ዘናንበሳስ ዳርጋታ ዓደይ ገለመለ ይርዮ ነይረ ተኮንዳዕ ዝበሃል ዓዲ ብማዕዶ ዝኾነ ዝረኣየካ ነገር ኣሎ ማለት እዩ ብጣዕሚ ሓዘን ይሰምዕኒ ብጣዕሚ ማለት ሕጎስ ኢኻ ወፅኤ ገለመለ ካብዚኦስ ወፅኤ ገለገለ በቃ ገለ ትብል ኢኻ ኣነ ብጣዕሚ ኣይርሳዕኒ ካለ ብጣዕሚ ሰሚዕኒ ማለት እዩ ንኤርትራ ገዲፍያ ምውፀይ ስለዚ ብ2007 ነይሩ በቃ ካብ መውፅኤ ሓፃር እያ ነራ ብሓፃር ከዓ ናይ ሞትን ሕየትን እያ ነራ በቃ ወፅኤ ኮለል ኢለ ከዓ ኣብዚ ዘለኹ ዓዲ መፅኤ ማለት እዩ ኣራይ ፅቡቅ ከሊፋ መቸም ኣብዮ ዘዝርታዕቲ ተኾንካ ነዊሕ እንዩ ብዝኾነ ድሓን ድሕርካ ክትገልፅ ኮንካ ፀገም ዘለዎ ይኮነን ብዛዕባ ስነ ጥበባዊ ስራሓትካ ምናልባት ንእሽተይ ኣብ 2000 ኣብ ሸዋዓይ ዙር ኣብ ሳዋ ከምዝጀመርካ ካተሕካሞ እወ ስለዚ ብዛዕባ ስነ ጥበባዊ ስራሓትካ ብቋንቋ ሳኹን ትግርኛን ዲ ነይሩ ወላስ ኣብ ትግርኛ ዘተኮረ ጥራሕ ዲ ነይሩ እስኪ ገለ በቲ ስራሓትካ ነታ ዓዘብትና ገለገለ ሓበሬታ ክትህበና ነቶም ዘይፈልጡ መታን ክፈልጡካ እወ ማለት ኣብቲ ሳዋ ክትወርድ ከለካ በብብሄራትካ ገለመለ ውድድር ትገብር ኢካ ሕጂ ከመጋጣሚ ኣብቲ እዋንቲ ኣድሪስ ባንድ ዝበሃል በዓል ካሕሳይ ብርሀ ዘለዎ ኣሌክስ ካሕሳይ ኣብ ሻብዓይ ዙር እዮም ወሪዶም ድሕሪኡ ፅቡቅ መንቋዕሓታ ነይሩና እቲ ባንድ ስለዝወረደ ኣብ ኩሉቶም ደረፍቲ ገለመለ ፋሕ ኢሎም ስለዝነበሩ ሓጊዙና ነይሩ እቲ ተመክሮኦም ንከካፍሉካ መን ደራፋይ ዝበቅዕ ንቀፃሊ ገለመለስ ቁርብ ፅቡቅ ሚዛን ፅቡቅ ሙዚቀኛታት ነይሩ ኣብቲ እዋንቲ ኣነ ምሳይ ዝነበረ እዋንቲ ካሕሳይ ብርሀ እዩ ካሕሳይ ብርሀ ነይሩ ንሱ እዩ እቲ ጠርናፍ ናይ ጉጅለ ባህሊ ነይሩ ብዙሓት ሳዋ ተወዳዲርና ኣብቲ ናይ ቦጠሎን ናይ ብርጌድ ገለመለ ከምዝሓሽኩ ብዙሕ ነጥቢ ዝወሰድኩ ኣነ እየ ነይረ ማለት እዩ ካብ ቦጠሎኒ ብርጌድ ክፍለ ሰራዊት እንዳበርኩ ዳርጋቲ ነጥበይ እውን ኣብቲ ናይ ማዓስከር ኣብኡ ንክተርፍ እዩ እቲ ናተይ ሪዛልት ነይሩ ድሕሪኡ ብከመይ ከይደ ከማን ክርደአኒ ይክእልኒ ኣብቲ ዋጋእ ሰራዊት ኣብ ታንከኛ ተመዲበ ሃንድበት ማለት እዩ ሕጂ ሽዑ እዩ እቲ ኣጀማምራይ ግድን ብሄር ወኪልካ ስለ ትወዳደር ሳዋ የደርፍ ነይረ ቀልጢፈ ሽዑን ሽዑ ኣነ በቃ ምሻሎ ዋላ እውን ነብራር ፎቶ ስለዝነበርኩ በቲ ናይ ኣብራር ድምፂ ወትናቱ ደርፍታት ተፈቲነ በዚ ኣጋጣሚ ሽዑ ካሕሳይ ብጣዕሚ ፅቡቅ ድምፂ ዘለዎ ሰብ እዩ ኣነስ ይንዋሕ ሕፀርሰይ ኣብ ሓደ መድረክ ክርእየካ ኢድ ዘይርስዕ ማለት እዩ ሕጂ ሰብናት እዩ ካትዎ ይንዋሕ ሕፀርስካ በቃ ፍሉይ ደራፋይ ኮንኳሲ ኣብ ሓደ መድረክ ከምትበፅሕ ወይ ፅቡቅ ናትካ ከምዝርእስ ወላ ሓንቲ ኣይጠራጥርን ገለገለ ኢ ፅቡቅ ዝንባለ ነይሩ ድሓበር እውን ቀልጢፈ እየ ናብ ከምቲ ግጥምን ዜማን መፅሓፍ ሓርኮትኮት ኢለ ማለት እዩ ሽዑ ሓንቲ ናይ ስዋ ኣደርፊ ውፅኤ በዛ ኣጋጣሚ ኣቦይ ስውእ ስለዝኮነ ገለመስ ናብኡ ግዲ ወሲድ ምስ ሽዑ ፅሒፈ ማለት እዩ ካብኡ ናብቲ ሰራዊት ተመዲበ ከምዝበልኩካ ነዊሕ ዕለክላካ ተይሩ ደጊመ ናብቲ ባህሊ ከዓ መፅ ማለት እንደ እቲ ክፍሎ ሰራዊታት ገለመለ ክኸውን ከሎ ናብኡ ከዓ መሊሶ ብሉ ማለት እዩ በቲ ዝነበረን ተመክሮ ድሓር ኣብ ስደት ወፅኤ ከዓ ኣብዚ ብፆተይ ረኪበ ጭራ ባንድ ፀኒሖም ካልእ ብዙሓት ደረፍቲ ንሓርነት ዝፅውዑ ደረፍቲ መፅኦም ፀኒሖም ዚ ዲያስፖራ
ኣብ እስራኤል መጀመርያ ግዜ ቅድሚ ሳሁ ሓንቲ ምሶ ምሶ ኣብ ሓንቲ ትግርኛ ይውጽ ኦዋ ትግርኛ ሰሪሐ ኣታዓደየ ሓደርቲ መዓርኪ ሕድሪ ቦታተይ እያበይ እንዲኺ ኣባይከ ኣባይኪ ኣታዓደየ ሓደርቲ መዓርኪ ሕድሪ ቦታተይ እያበይ እንዲኺ ኣባይከ ኣባይኪ ትብል ደርፊ ነይራ ኣላ ስጋ ሕጂ ኮ ክብላይ ትኸይዶ እታ ኣከሊለ ኣቦጥመር ከይደታ ኣከለይለ ኣባጥበር ባህታ ሓጎስ ኢለ ከይደታ ሰራይለ ገለ ትብል ደርፍላ ኣላ ንዓ ሰሪሕ እያ ብድሕሪኡ ንስቲ ዝነበረ ሕጂ ኣይነበረን እቲ ስቱድዮታት ገለ መሪ ነበረ ከምቲ ዝከኣል ተመክሮታት ኣይነበረ ንዝያዳ ንዓ ወንዚፈ እያ ዳሓር ኣብቲ ናይ ሳሆ ፀቂጠ ሕጂ ስጋ ዚ መወዳእታ ማለት እዩ ሕጂ ዳልየ ዘለኹ ሓድሽ ዘርፍሉ ናይ ትግርኛ ከምኡ ታኣሹም ዝያዳ ግን ኣብቲ ታኣሹም እዩ ኣብቲ ብሄር እየ ዝፀቅጥ ማለት እንታይ ኣሎ ኩሉ ሰብ እቲ ነናቱ ሓፍ ተቢሉ ዝያዳ ሓላፍነት ዝስምዖ ማለት እዩ እቲ ሳሆ ዝኮነ ደላይ ለውጡ ይኹን ገለሲ በቲ ቋንቁኡ ነቲ ሕብረተሰቡን ተምሂሩ እዩ ዝያዳ ውፅኢት ዘለዎ ዝብል ታኣሹሙ ስለ ዘለኒ ኩሉ ሰሓ ሓላፍነት ክሽከም ኣለዎ ንማለት እዩ እምበር ኣነ ትግርኛ እዩ ዝቀለኒ ከም ዝዘራርባ ይገለ መለስ ብጣዕሚ ትግርኛ ፅቡቅ ዝዛረብ እያ መንጎ ትግርኛ ዓብ ግን ዝያዳ ደርፍታተይ ሳሆ እዩ ዋላ ብሕጂ ሰሪሐ ወዲ እዩ ዘለኩ ደርፍታት ሳሆ እዩ ማለት እዩ ሓራይ ፅቡቅ ከሊፋ ምናልባት ከም ህቡብ ስነ ጥበባዊ ኣብራን ዑስማን ክትኮነልና እናተተስፈኹ ምክንያቱ ኣብራን ዑስማን ኣነ እውን ካብቶም ሓደ ዘለኹም ስነ ጥበባዊ እዩ እስከ በዚ ኣጋጣሚ ሓደ ኣብ ስደት ኮይንካ ሙዚቃ ንክትሰርሕ ወይ ስነ ጥበባዊ ስራሓት ንክተፍሪ ክሳዕ ክንደይ ኣፀጋሚ እዩ ካልኣይ ከዓኒ እስከ ብዛዕባ ተቃላሳይን ስነ ጥበባውን ኣብራር ዑስማን እንታይ ትብለና ናትካ ሞድል ንሱ ድ ነይሩ ንስኻ ቁሊሕ ኢልካ ትሪኦ ዝነበርካ ደራፋይ ኣብራር ዑስማን ነይሩ ዶ ይኸውን ወይስ ካልእ ነይሩ ኳ እዩ ናይ እንድሕር ኣብራር ዑስማን ኮይኑ ኸኒ ከምኡ ናይ ምዃን ባህጊ ኣለካ ዶ እዋ ብርግፅ ንስ እዩ ማለት ሕጂ እንታይ ኣሎ ምስለካ ኣነ ንክስቶ ክመስል እየ ንክስቶ ክመስል እየ ገለ መለክትብላ ፀጋሚ ንድዩ ሰብ ነብሱ እዩ ዝመስል ኣነ ዝያዳ ተሓንቲ ነብሰይ ዘድነቃ በቃ ምስ ሰባት ክወዳድር ኣይደልኒ ምስ ነብሰይ ክወዳድር ደሊ ግን ብርግፅ ንብራድ ብጣዕሚ እየ ዝፈቶ ብጣዕሚ ልዕልማንን ድማ ልቦንኡ የድንቆ የ ኮፍ ኢልና ውን ዕሊልና ኢና ብወረ ዘይኮነስ ኮፍ ኢልና ዕሊልና ንደዋወል ኢና ብጣዕሚ በሊሕ ሰብ እዩ ዋላ እቲ እሱ ዝበካ ማዕዳ ንነዊሕ እዋን ዝወስደካ እዩ ስንቂ ዝኮነካ እዩ ማለት እዩ ኮፊ ሓደ መዓልቲ ኮፍ ኢልና ኮለናስ ከም ሰብ ኣነ መትከለይ በቃ ሕልና ሸይጠ ክነብር ተዝደሊ ነረሲ ብጣዕሚ ሲምፕል እያ ንዓይል ሓደ ማለት ቀላል ዓይልኒ ስለዚ ዋላ እውን ኣብዚ ሒዝካዮ ዘለካ መድረክ ክትዕንቀፍ ኢካ ሰብ ብዙሕ ነገር ክብለካ እዩ ገለመለ ግን ንስኻ ኩሉ ግዜ ንሕልናካ ንበር እዩ ሓርነትካ ኣይትሽጥ ካልኣይቲ እንታይ ነራ ካብ ዕድመካሲ ሰከንድ ክውስኸልካ ዝኽእል ሰብ የለን ወይ ሰከንድ ክጉደለልካ ዝኽእል የለን ብጀካ ፈጣሪ ኢሉ ኩሉ ግዜ ሓቂ ሓዝ ስለዚ ብጣዕሚ ዘይቀልዓለም የድንቆ የ ብጣዕሚ ዝፈቶ ዝያደ ከዓ ሙሉእ ህዝቢ ኤርትራ ፎቶስታይ ዋላ ሓንቲ ታሽ ይብሉ ሕጂ ክንዱ ዋላ ተዘይመፃኹ ኣነ ብዘይቀል ዓለም ማለት እዩ ብዙሕ ስራሓት ኣለኒ ግዜ ኣስሓወ ሎሚ ሰብ ተዘይሰምዓኒ ፅባሕ ክሰምዓኒ ፅባሕ ተዘይሰምዓኒ ከዓ ድሕሪ ፅባሕ ክሰምዓኒ ማለት እዩ በቲ ዝዳለየ ዘለኩ ስራሕ ግድን እዩ ማለት እዩ ሕጂ እቲ ደርፍታት እውን ኩሉ ስራሕ ኮ ሳሆውን ንማንም ሳሆ ተሓትቦ ትኽእል ኢካ ኩለን ቁም ነገር ዘለዎን ደርፍታት እዩ ማለት እዩ ድሓር እንታይ መስለካ ኣብቲ መሰናኸል እንታይ ኣጓኒፉካ ወይ እቲ ኢኮኖሚ ገለ ኢልካ ንመስለኒ ብጣዕሚ የተሃስየ መጀመርያ ማለት እዩ ብጣዕሚ ስራሕ ኮ ደርፍታት ገለመለ ብኢኮኖሚ
دحريت ما يسني بطعمه هجره وفقر لني طعمي عبر السببي ولو فوتي طعمي كتر تعشم لني هجره وسمعت لني مالك سلازي نفسي دوك يبرك جنان دفن جلملن اتي مالك امو دما زحجزك كازي بل اب سدت سابورت زغبرك عبر السبب اللي جرملي كل غزي كبير بين قات كون كاغل ملي اوف كورس حجوز له بوشتي اجو خاز له زور السبات على لغه تمام زي قد حساب اب حدا حدا صراحتون فاينانشال استحقاق زني سبات على له وين ازي خبير مالي مود ما عبد الحجي بس حوز الايكونومي صراحه اول حنت نجر فري زي تروحوا له مالس زي تروحوا له نهاجر اللي كانوا غصبا ستا صح صح ما عارف عندي كبدي كلهم تنسوا طبعا الخلطه وين مالك لذلك انا حلمي معري ابرار فاح وصح زح نسيت زي بركوا ذكانا ابرك تو جبري مال كان ذا بركوا ثمان زي سمعني لو مو سمعني صباح زي سمعني خالد حس صباح خمس سمعني رجسني يا مال مالسي ابكون نتزر ما نكون نسريع ولاتي صفو زخونه كدرسوا لي وطموا لي خزيموا لي حسبوا كاوشتي اجي اكونت استمركوسس لزخونه كاكونت كازملت سلازيله كنراخب هنا مال طعمت صبو خليفه نبع حكي يا فهمت زبل كايو ابتنا يكن محجز قبل كاسنا طبابا وصرحت بايكونومي حسيكالو حجون سنة طبابا وصرحت اي ثينك تقربلنا تدالي خالخه كم زبل كايون ناي زبزح ناي ساهو مخاني يو تقوانقا ابان من البات حدا تغرينيا ويكلتو هلو خون بسي دي ملك عدها خطو تساه زرقا حتى حسب زلخا ويس بالنس لخا خطو تساه من البات او مبرهن تهيب كاننا نابدح رحيجي خير ناتي زنابرا ناي قدم حجي ايكونومي قلولا وزفتر لكا حجي نخيد القم انتاي كتب التدلي بغنياتو تهزبنا ونابزخ الدقاقة في النيزل لووت سنسرة طبابة وفريات مسوط صحيوزي تهزبون تقاما خان خطركب شاما شاما خبلون النيزل لوو سلازي او انتاي كتب التدلي هو سياس حاوي تاع لو سمعت انا اذا حلفي انا ضرب له مسي مسينا مسيخا مو دما بخلت اقرا خير قد كان قال له تحت قلت كيف كان في وسواسن اقراوي وداي قطع طولها بزح حسابي غير دا كان بزح حساب سنت اخذ هاي تصلي لي دي من الخبر مالك لذي اوصي كحجزه كاسبتي درجه دلو يكون حجي املاح مسجن طعمي اطبق هنا تاتي زلو خبات حجي ولا ايكونوماتي يكون ولا صراحه يكون قال ما طعم تبع الله خلاص قال افتح افتزح حلفه كريو خلخو بطعمي كبير زبلاي كلهم كماي زنبرو ولا سنتبو يعني على الفوتون كسون كسون كولاك اني بطعمي تحسيهم حجي زي اداري زلخو تغرينيا نصلي ولا حد نصلي بسي دي قال يكون ساهولو تغرينيا لو معناتها حال تغرينيا هذا ساهولو እሱ ካው በቃ አነ አታው ንክገብር ወይ አብ ሓደ ደረጃ ንክበጽሕ ገለመለ ዘይኮነት ህዝቢ ገለመለ ሼር ኮመን ክገብር ዘለዎ ኣነ ዝዛረቦ ዘለኹ ቋንቋ ወይ ኣነ ዝሰርሖ ዘለኹ ስራሓት ወይ ማንም ስነ ጥበባዊ ዝሰርሖ ዘሎ ስራሓት እንታይ ኣበርክትኡ ኣብ ሃገራዊ ጉዳይ እንታይ ኣበርክትኡ ኣብ ሓርነታዊ ቃልሲ ርእዩ ተረዲኡ شاما شاما خلولو مالي يعني كنده يوم نعي سابورت جورني ذيك العالم لحار كن مطينا تزرد اكاي توش تخا زنبو سبي كل جزي اقول لها دو جزي كل جزي عانت نقر اذا عمل عني كمزي نقرات ببحري بكمزي بإمنت بأوراجة بقبيلة بحيمان زرق سبايكو بك زي الله تنى أنا ناي بيني تعشمي أزولا نجر نتاين لاتني بك سب كم سبي زريو فلازي كل سب حجي اتي
ማንም ስነ ጥበባዊ ዋንኡ ከለልለው ባለይ በቃ ለሳንካ ዘሆነ ሰብ ተለልየ ለካ ሐፍ ኩቶብለ ለካ ሼር ኮመንት ወርጎብረ ለካ ማለት ሁሉ ውድረታለና ውድረታ ተረመሉ ጥቡቅ ሰሪሃ ደማ ጥቡቅ ህዝብ እንደሐላ ተቀበልኩ አን ሞሪ ታሽም ዘይ ንካላይ ክሳልሳይ ንክሰርሕሲ ሞሪ ታሽም ይዘረከብ ማለት እንዴ ጸላአት ለውኮ አነ እሳስ ሐወይ ግልጽ ዝራብ ይዝፈቱ ንሓንቲ ደግ ንሓንቲ ሚኒታት ዝመጽ ዘይ ሰባት አለ ብዙሓት ስነ ጥበባውያን ብዙሓት ተቃለስቲ ነዚ ዕድል እዚ ክንረኽቦም ዝሓለፉ ኣለው ኣብ ስደት ተደፊኖም ማለት እዩ ንሕና ዕድለኛታት ኢና ኣብዚ ዘመነ ቴክኖሎጂ ንቃለስ ስለ ዘለና ድምፅና ህዝቢ ይሰምዑ ኣሎ ድምፅና ኣብ ሳተላይት ከይዱ ኣብ ኩሉ ዓለም በፅሕ ኣሎ ማለት እዩ ስለዚ ነዛ ዕድል እዚኣ ኸባ ንዓኻትኩም ርቡሓት መለሲ ንዓኹም ረኺብና ኢና ኣብዚ ንመፅእ ዘለና ኣነ ብጣዕሚ ሕጉስ ማለት እምበር ዓይኖም ዶም ዝመልኦም ሰባት ኣለው ንሓንቲ ሚኒት ሓንቲ ቃል ንኸይንዛረብ ኣብ ሶሻል ሚድያ ዓይኖም ዶም ዝመልኦም ሰባት ፀላእቲ ከም ዘለዎ ፈሊጠ ማለት እዩ ስለዚ እቲ ህዝቢ ነዚ ተረዲኡ ኩሉ ግዜ እቲ ንሓርነቱ ዝቃለስ ዘሎ ንሓርነት ህዝቡ ዝቃለስ ዘሎ እሞ ድማ ኣብ ስደት ሳፖርት ክገብረ ኣለዎ ማለት እዚኣ የ በቃ ታሽሙ ዝገብር ካልእ እተን ዝመፃ ብሕጂ ዘለዋ ንፅላት እየን ኩለን ከዓ እተን ትማል ዝነበረ ቋንቋ እየ ዋ ሓንቲ ካልእ ዝተቀየራ የብለይ ኣነ ዝቅየር ነገር የብለይ ኩሉ ግዜ ንፍትሒ ፅውዕ ክኢለ ድኺመ ሓይለ እውን ንሳ እየ ማለት እዩ እንድሕር ተሓ ግዜ ሞር የ ክሕይል እንድሕር ድማ ሰብ ፀጉኡ እንተዘየለልዩ ወይ ትናቱ እንተዘይሓቀፉ ድማ ዝያዳ ትፈልጥ ኢካ ማለት እዩ እዛ ቻነል እዚኣ ሒዝካ ዘለካ ህዝቢ ሳብስክራይብ ተዘይገይርዋ ሸር ተዘይገይርዋ ዝነበረስ ኣይተዓብን እየ እ ማንም ስነ ጥበባውን ከምኡ እዩ ማለት እዚኣ እዩ ዝብል ካልእ ዝተረፈ ነገር ተልዩ ንቀፅል ስያስ ሓወ ኣራይ ፅቡቅ ከሊፋ ፅቡቅ ጌርካ ኣብሪሂካ ኣለካ ምናልባት ኣነ ውን ንእሽተይ ኣብዚ ክብል ዝደሊ ያ ሓደ ስነ ጥበባዊ ሰብ እዩ ዘዕብዮን ዘውርዶን ስለዚ እቲ ስነ ጥበባዊ ስራሓትካ ድማ ንፍትሒ ክሳብ ዝኮነ ኩሉ ህዝቢ በዚ ኣጋጣሚ ኣብቲ ዝወፀሉ ዕለት ተስፋ ገብራ ቀረባ ግዜ ክወፃ ሕጂ ኣብቲ ዝወፀሉ ኩሉና ሸር ላይክ ክንገብረሉ ንሱ ጥራሕ ዘይኮነ እውን ኮመንትስ ክንህቦ መታን ክዓቢ ኣብቲ ዝደልዮ መታን ክበፅሕ ነቲ ቃልሲ ዘተባብዕ እውን ከምፃልና ከዝይመልናን መታን ናይ ኩላህና ደገፍ ኣይፈለዮ እንዳበልኩ ምናልባት ከሊፋ ኣብዚ ቃልሲ ንንውሕ ዝበለ ግዜ ፀኒሕካ ኣለካ ሕጂ እውን ዕድል ገይረ ኣብ እስራኤል ኣብ ዝመፀ ኩሉ ምስሄኖኩን ተራኪብና ሓሳብ በሊዕና ነርና ሓቂ ደስ ዘብል ኣብ ብርጌና ሓመዱ ትነጥፍ ኢኻ ኣብኡ ዘለካ ንጥፈታት ካልእ እውን ቅድሚ ብርጌና ሓመዱ ምምስራቱ እውን ኣብ ካልእ ምንቅስቃሳት ይኹን ወይ ውድባት እውን ተጠርኒፍካ ከም እትቃለስ ዝፈልጥ ዘለና ሓበሬታ እሞ ነዚ ዝምልከት ኣብ ምንታይ ውዳበታት ተጠርኒፍካ ትቃለስ ፀኒሕካ ኣብ ብርጌና ሓመዱ ትገብሮ ዘለካ ንጥፈታት ንተኸታተልትና ንእሽተ ይገለ ክትብሎም ዕድል ክበካ እንታይ ኣሎ መስለካ እስያስ ሓወይ ኣነ ሓንቲ ነገር ኣረኣየ ኣላት ንማንም ተቃለሳይ ብሩህ መጣ ይኹን ብርጌድና ሓመድ ይኹን ሓድነት ኤርትራውያን ንፍትሒ ይኹን ኩሉ ተቃለሳይ ኤርትራዊ ፍትሓዊ ኣብ ውሽጢ ኤርትራ ዲሞክራሲያዊ ስርዓት ክትከል ዝደሊ ፈፃምን ሓጋግን ፈራድን ካብዚኣ ኤርትራ ንኤርትራ ዝኣምን ማለት እዩ ኣብ ውሽጢ ኤርትራ ለውጢ ክመፅእ ዝደሊ ማንም እንቅስቃስ ይኹን ውድብ ኣነ ይድጉፍ እየ ፀግዒ ማንም ኣነ ከምቲ ሒዘዮ ዘለኩት ናተይ ሞያ ኣርቲስት ስለ ዝኮንኩ ድማ ሓደ ነቲ ሓደ ከበላልፅ እቲ ሞያ ብዘይቀል ዓለም ኣየብልኒ ማለት እዩ ንኩሉ የ ሳፖርት ዝገብሩ ፅባሕ ድማ ዝተፈላለዩ ኣረኣያታት እንተልዩ ኣብ ኤርትራ ህዝቢ ኤርትራ ዝመረፆ እዩ ዝወስድ እሱ ኢለ እዩ ዝኣምን ማለት እዩ ስለዚ ኣነ ሕጂ እንታይ ኣለ መስለካ ኣብ ሓደ ምንቅስቃስ ኣትየ ሕጂ ዓሰርተ ግዜ ኣኼባ ካብ ዝሳትፍ ዓሰርተ ግዜ ወላ ወርሓዊ ሓንቲ ሚእቲ ካብ ዝኸፍል ማለት እዩ ኣነ እተን ኩሉ ግዜ ዝመፀን ግዜን እተን ኩሉ ግዜ ዝኸፍለን ገንዘብን ኣጠራቂመ
ሓንቲ ሃገራዊት ስራሕ ሓንቲ ስነ ጥበባዊ ስራሕ ክሰርሕ ከለኹ ዓብዪ ውፅኢት ዘለኒ ማለት እዩ ከም ኣርቲስት ማለት እዩ ሕጂ ነቲ እዚ ሞያ ዝወስደለይ ገንዘብ እውን ኣዝዩ ብዙሕ ገንዘብን ብዙሕ ግዜን ስለ ዝኾነ ሕጂ ኩሉ ግዜ ኣብቲ ስነ ጥበብ ዘትኩር ማለት እዩ ግድን እዩ ንስኻ ኣብ ዝኾነ ምንቅስቃስ ዝኾነ ይኹን ምቅርናፈታት እንተልዩ ብወግዒ ንስኻ ተዓዲምካ ከምዚ ፕሮግራም ኣለና እቲ ዳስ ከተማዕብሮ ስነ ጥበባዊ ግዴታ ኣለካ ትመፅእ ማለት እዩ ሕጂ ኩሉ ኣርቲስት ግን ናይ ኩሉ ውድባት ኣባል ኣይኮውን እዩ ኣነ ንባዕለ ሕጂ ምሻሎ ንኩሎም የድንቆም እየ ከምዛ ዝረእካ ይመፅ እየ ግን ውልቃዊ እንተኣሽሙ ኣለኒ ኣነ ዓብይ ዕዮ ኣለኒ ናይ ጥበብ ዕዮ ኣለኒ ማለት እዩ ኮፍ ኢለ ዝሓስበሉ ኮፍ ኢለ ግጥሚ ዝሰርሓሉ ኮፍ ኢለ መፃኢቲ ኤርትራ ዝሓስበሉ ኮፍ ኢለ ምናልባት ፍልለይ እንድሕር ዝኣልዩ ኣብዚ ደንብ ተቃውሞ ይኹን ወይ ኣብዚ ህዝቢ ሕማቅ ፍሕፍሕታት ተልዩ ከመይ ገይረ ይመልፎ ከመይ ገይረ ኣብ ሓደ ነገር የምፅኦ እየ ዝሓስብ ማለት እዩ ስለዚ ንኩልየ ዘድንቆ ንኩልየ ዝድግፎ ብዓብዪ ድማ ኣብቲ ውፅዕ ኣብ ጎኒ ውፅዕ ህዝቢ ኤርትራ እዩ ማለት እዩ እዚኣ ናተይ መትከል ማለት ቅድሚ ሕጂ ኣነ ብዙሕ ምንቅስቃሳት ርኢና ንሕና ዘጥንሓነየ እዩ እዚ ብስራኤል ዘሎ 12 14 ዝነበርና ሰባት ኢና ፍፁም ተፀሊሎም ዓቢዶም እናተባሃለ እዚ ኣነ ዝዛረብ ኣብዚ ስክሪን ይርዩ ስለ ዘለዉ ቶም ፆተይ ንሕና ውሕዳት ኢና ነርና ማለት ኣነ በዓል ኢሳያስ ወድሞባ ውሕዳት ኣዝዮም ውሕዳት ማለት እስኻ ኣብቲ እዋን ተሲ ብ2011 ተቃዋማይ ተባሂሉ በቃ ሰብ ኣሎ ኢልካ ትዛረብ እዚ ንለዎ ገረብ ዝበሃለሉ ዝነበረ እዋን እዩ ማለት እዩ ስለዚ ነዚ ተሓሊፉ ሕጂ ንመሰሉ ንሓርነቱ ዝቃለስ ኣእላፍ መንእሰያ ሙሉእ ዓለም ስለ ዘሎ ኩሉ ሰብ ሕጂ ሰስርሑ ክፈልጥ ኣሎ ማለት እዩ እቲ ኣርቲስት ኣርቲስት ክኾን ኣሎ እቲ ፖለቲከኛ ፖለቲከኛ ክኾን ኣሎ ኩሉ ነና ስንጣሽሙ ክሕዝ ኣሎ ከምዚ ዓይነት ኣካይዳ እዩ ዘለኒ ማለት እዩ ይቀኒሉ ኣራይ ፅቡቅ ከሊፋ ኣከኻኻ ምናልባት ከምቲ ዝበልካዮ እቶም ኩሎም ዝተፈላለየ ውድባት ይኹኑ ምንቅስቃሳት ወላ እውን ብርጌ እናሓመዱ ናይ ኩልና ናይ ሓባር ፀላእ ኣለና ንስኻቲ ኣብ ኤርትራ ዘሎ ቀንፃሊ ጉጅለ ህግደፍ እዩ ኣንፃሩ ክሳዕ ዝተቃለሱ ኩሉ ሕድሕድ ክንደጋገፍን ክንተሓጋገዝን ጥራሕ እዩ ዘለና ምክንያቱ ናይ ሓባር ፀላእ ስለ ዘለና ስለ ፅቡቅ እዩ ዝበልካዮ ምናልባት ከሊፋ ሓንቲ ኣብዚ ማሕበራዊ መራከቢታት ብፍላይ ፌስቡክ ስሕት እናበልካ ወፂኢካ ንእሽተይ ቪድዮ ይኹን ወላ ብፅሑፍ መልክዕ ይኹን ዝኾነ መልእክትታት ተሕልፍካ ኣብቲ እተሕልፎ መልእክትታት ኩሉ ግዜ ክሰምዓካ ከለኹ እውን ከምዚ ሕጂ ዝበልካዮ ንኩሉ ዝሓቁፍ መልእክትታት ካ ተሕልፍ እሞ ሓደ ካብቲ ንዓይ እውን ኣዝዩ ዝስሕበኒ እዩ ኣነ ጥራሕ ዘይኮንኩ እውን ብዙሓት ኣብኡ ላይክ ዝገብሩልካ ሰባት ክርኢ ከለኹ የስተውዕል እሞ ብጣዕሚ ፅቡቅ ዝኮነ ሓሳባት ሓቋፊ ዝኮነ ሓሳባት ከተፍስስ እሞ ከዓ ልኡም ዝኮነ ስነስርዓት ዘለዎ ዘረርባ ዕሊ ዘለዎ ዘረርባ ፅርፊ ዘይብሉ ጌርካ ክትሕልፍ ከለካ ናይ ባሓቲ መሳጢ እዩ ብዙሓት እውን በዚ መንፅር ኣብኡ ኮመንት ክፅሕፉልካ ዝርዮ ልቦና ተሓወሰ ከምቲ ንስኻ ንሰብ እተኽብሮ ንሳቶም እውን ኣኽቢሮም ክፅሕፉልካ ይዕዘብ እሞ ናይ ባሓቂ ባህብለኒ እዚ ዘብለኒ ዘሎ ምክንያት ከዓኒ ኣብዚ ሕጂ እዋን ዘለና ኣብዚ ማሕበራዊ መራከቢታት ንሕዳእታ ንዕዘቦ ሃሊና ዝተፈላለየ ዘየሕጉስ ምውንጃል ምውጥዋጥ ምትፉታኽ ነገራት ናብ ዘየድሊ ኣንፈት ይኸዱ ስለ ዘለው ከምኡ ዓይነት ምክንያትካ ክትቅፅሎ እሞ ካልእ ሰብን ካብዚ ክመሃረሉ ናይ ባሓቂ ነቲ ትገብሮ ዘለካ ነገራት ክገልፅ ፈቱ ፍቓድካ እንድሕር ኮይኑ ግን ኣብዛ ቅድሚ 4-5 መዓልቲ ፅሓፍካያ ኣብ ገፃት ናይ ፌስቡካ ኣይትጠራጠር ውፅዕ ህዝበይ ኣነ ናይ ዝናን ረብሓን ስነ ጥበባዊ ኣይኮንኩን ከም ኩሉ ብሂፀ ዝድረር ሰብን ይድከም ይንፋዕ ዘይቅየር መትከል ወትሩ ፀግዒ ውፅዕ ህዝበይ እየ ኢልካ ይንዋሕ ይሕፀር ድማ ፅባሕ ህዝቢ ኤርትራ ዝምስክሮ ዘይክወል ሓቂ ስለ ዝኾነ ኣይስከፍን እታ ኣብ ኢደይ ዘላ ስራሓት ጥበብ ትግርኛ ዘንጊ ሓቂ ክስደድ እያ ናብ ህዝቢ ኢልካ ማለት እዩ ኣይንክ ነታ ሕጂ ተዳልዋ ዘለካ እያ እቶም ብዘይ ዝኾነ ይኹን ክፍሊት ንወፅዓ ህዝቡኹምን ንዓይን ንምትብባዕን ስራሕኩም ገዲፍኩም ነዊሕ መንገዲ ኣብ ቁርን ማይን ምሳይ ተጓዒዝኩም ስእሊ
ዝሰኣልኩምን ዝተሳተፍኩምን ኩልኹም ኣባላት ብርጌድና ሓመዱ ኣባላት ውድብ ሓድነት ኤርትራውያን ብሓፈሻ ንኩልኩም ኤርትራውያን ድለይቲ ፍትሒ ልዑል ምስጋናይ ድሒረ ክገልፅ እየ ኢልካ ሕጂ ናብተን ሕቶታት ኣብታ ፅሓፍካያ ከይድ ደልየ ዘለኹ ቃልሰይ ብዘይ ክውልውል መሪርን ክልተ ቃልስን እዩ ኢልካ እቲ ዝርድኦ እዩ ዝፈልጦ ኢልካ ብሓቀፂ ኢልካ ከም ኩሉ ተቃላሳይ ንወፅዓ ህዝበይ ንነዊሕ እዋን ደው ብምባለይ ዝገጥመኒ ፀለመን ተህዲድን ዝተወሃሃደ ተነፅሎን እዚ ኢልካ ክትገልፆ የፀግመኒ እዩ ከብዲ ይፅሮ ንግዜ ዝግደፍ እዩ ድማ ኢልካ በዚ ዝዕገት ፍትሓዊ ቃልሲ ከምዘየለ ድማ ከረጋግፀልኩም ይፈቱ እዚ ድማ ኣካል ቃልሲ ስለዝኮነ ተፀሚምካ ክሕለፍ ንስነ ጥበባዊ ግዴታይ ክዋፃእን ግድን ይኸውን ኢልካ ሕጂ እታ ቀንዲ እውን ሎማዓንቲ ዘምፀትኒ ንዓኻ ናብዚ ክቅርበካ ዘለኹ እውን ኣብዛ ፅሑፍካ እዚኣ ተመርኪሰ እየ ሓደ ክትገልፀለይ ደልየ ዘለኹ ንዓይ ይኹን ተኸታተልትና ቃልሰይ ብዘይ ክውልውል መሪርን ክልተ ቃልስን እዩ ክትብል ከለካ እንታይ ማለትካ እዩ እቲ ካልአይቲ እውን ዳሓር ከዘክረካ ክእል እየ ግን ከም ኩሉ ተቃላሳይ ንወፅዓ ህዝበይ ንነዊሕ እዋን ደው ብምባለይ ዝገጠመኒ ፀለመን ተህዲድን ዝተወሃሃደ ተነፅሎን እዚ ኢለ ክገልፆ የፀግመኒ እዩ ዝብላ ዘን ክልተ እዚአን ነተኸታተልቲ ክትገልፀልና ምናልባት ኣብቲ ካልአይቲ እኳ ብዙሓት ሰባት እውን ኣብዚ ቃልሲ ዘለዉ ብዙሕ ተህዲዳት ፀለመታት ይመፆምን ድዩ ብናትካ ረኣያ ግን ብናትካ ፀሓሕፋ ነዚአን ክትገልፅህዝብን ንዓይን ክትገልፀለይ ደስ ይብለኒ እወ ሕጂ እንታይ ኣሎ ምስለካ ፅቡቅ ከመይ ኣስተማሂልካላ እ ኣነ ርእየ ከማ ነጋጣሚ ማዕር ከምዚ ህዝቢ ከምዚ ዓይነት ኮመንት ከምዚ ዓይነት ላይክ ገለመለ ይፅሕፍ ዝብል ትፅቢት ኣይነበርኒ ስያስሓወ ኣብ ውሽጠይ ዘሎ ሕጂ ከምዚ ንቃል ዓለም ኣይፅሕፍን ኣነ ካብ ውሽጠይ ዝተበገሰ ነገር ኣብ ሓደ ነገር ኣተኪረ ሰብ ይረዳእዩ ኣይረዳእዩ ንእሽተይ ነገር ዝሕንጥጥ ማለት እዩ ከምዚ ንባሃይበ ኣሎ እውን ኣይፅሕፍን ከምዚ ህሊ ክምሻ ኣለካ ውስጡ ከምዚ ኢሉ ሞ ከመይ ሕርቆ ኢለ ኣይብልኒ ማለት እዩ ዋላት ስነ ጥበቦ ስራሓተ ይውን ከምኡ እዩ እታ ክውንቲ እታ ትኸውን እየ ዛርፍ ሕጂ እዛ ደርፊ ነዊሕ ግዜ ወሲዳ ነዊሕ ግዜ መውሰዲኣ ምክንያት እውን ሓደሓደ ኣብ ተልኣቢብ ምስ መፃና እውን ቅንሸይ ኣተንባሃ ድርካ ነይረ ኣብዚ ተልኣቢብ ገለመለ ካብዚ ሓደ ሰብ ድንገት ኣጓኒፉ ነይሩ ሞት ገለመለ ኣጓኒፉ ስለዚ ብጣዕሚ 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 እዩ ንዓይ ኣብ መዋጥሪ እቲ ዝጉዳይ ማለት እዩ በቲ ሓደ ደላይ ፍትሒ በቲ ሓደ ብዙሕ ደርፍታት ኣሎ ለውጢ ዘዳለኽዎ በቲ ሓደ ድማ ኩሉ ዝኽየድ ዘሎ ቃልስታት ብሃይማኖትን ብውራጃን ብዓሌትን እንድሕርዳ ጠሚግታዮ ኣፀጋሚ እዩ ማለት እዩ ሕጂ ኣነ ከም ሰብ ብዙሕ ኮመንት እዩ ዝመፀኒ ብዙሕ እውን ሓደሓደ ግዜ ዋላ ሓንቲ ኣነ እስያስ ብጣዕሚ ጥንቁቆ ይጥንቅቀ ማለት ይጥንቅቀ ነገራት ይጥንቅቀሉ እየ ግን ነገራት እንድሕር ደኣ ኮይኖም ዋላ መድፍዕ ተኪሱ ዋላ ሓንቲ ነገር ኣይኮይኑ ማለት ብጣዕሚ እንተሓሪቀ ዋላ ሓንቲ ጣሽሚ ግን ከይኮኑ ነገራት ብጣዕሚ እየ ጥንቀሉ ማለት ብጣዕሚ እየ ዝትሕት ስለዚ ኣነ ዕጫ ናይቶም ቀዳሞት ስነ ጥበባውያን ይበፅሕኒ ዋላ ሓንቲ ሽግር ዘለዎ ጉዳይ ኣይኮነን ንዚኦም ትኸይድ እዚኦም ከምዚኦም እዚኦም ሃገር ከጥፍ እዮም እዚኦም ከምዚኦም እዚኦም ከምዚኦም ኢኻ ትበሃል ማለት እዩ ኣብ ውሽጢካ ዘሎ ስኻ ኣብ ውሽጢ ኤርትራ ፍትሓውን ዲሞክራሲያውን ስርዓት ከመይ ገይሩ ይትከል ኤርትራ ንኤርትራ እስያስ እዚ ኩሉ ብርጌድ ንሓመዱ ሲ ሃገረ ትግራይ ክገብር ዝቃለሱ ኢልካ ተኣምን ስካ ሕጂ ንባዕልካ ማንም ሰብ ሓተትካዮስ በ ዓባይ ትግራይ ክገብር እዩ ዝቃለሱሎ ኢልካዮስ እዎ ዝብለካ ሰባ ስለዚ ዝጠቕሙን ዘይጠቕሙን ሰባት ብመሰንጀርን ብገለመለን ክፅሑፉልካ እሞ ድማ ሓደሓደ ግዜ ሰወረ ይወንጅሉካ ማለት ኣብቲ ጉዳይ ዝኾነ ይኹን ነገራት ዝግበር ዘሎ ኢድ ከም ዘለካ ወይ ገለገለ ገይሮም ይሉካ ማለት ኣነ ሓንቲ ሽጉጥ ዘላትኒ እታ ስነ ጥበባዊ ስራሓ እ ሽጉጦ ይሳእ እሳ ከዓ ንኤርትራ ትምልከት እሳ ከዓ ነዚ ደላይ ፍትሒ ሓድነት ገይሩ ወፅዑ ይልል እዩ ከመይ ገይሩ ሃገሩ ከም ዝምለስ ከመይ ገይሩ ኣብ ውሽጢ ኤርትራ ቁዋማውን ሕጋውን መንግስቲ ከም ዝተክል ጥራየ ጎስጓሰ ይሱ እዩ ማለት እዩ
ስለዚህ ቃልሰይ ክልተ ቃልሲዩ ሁለካ ኸለኹ ብጣዕሚ ዝንፅሉ ካሰባት ኣለዉ ማለት እዩ ብጣዕሚ ዘይትርብሕ ሰብ ገይሮም ዝወስዱ ካሰባት ኣለዉ ኣነ ኣተዓባብያይ ተሻለ ኣተዓባብያይ ኣለኻር ኣለኹ ብጣዕሚ ስድራይሲ ፅቡቕ ዕብዮም እኒኦም ዘይቀልዓለ ኣብ መንጎ ትግርኛ ሕብረተሰብ እየ ዓብየ ሓሪሰ ጎልጊለ ዓፂደ ዓብየ ኩሉ ነገር ምሻሎ ብምክብባር ዝዓበኩ ሰብ ስለዚ እቲ ፖለቲካ እውን ኩሉ ግዜ ኣብ ምክብባር ተሰረተ ክኸውን ኣለዎ በቃ ወፃዕኻ ፈሊጥካሲ ኣብ ምክብባር ተሰረተ ሓደ ስራሕ ክስራሕ ኣለካ ሃገራዊ ዕዮ ክስራሕ ኣለካ ሃገራዊ ፍትሒ ሃገራዊ ዕርቀ ተገይሩ ሓደ ነገር ክገብር ኣለካ ኢ ዝኣምን እዩ ማለት ሕጂ ኣይሰርሑ ኣየስርሑ ሰባት ኣሎ ሕጂ እሱ እዩ ዝያዳ እቲ ክልተ ቃልሲ ናተይ ዝበልክዎ ብጣዕሚ ኣነ ኮይ ዝተዋሰለ ሓደሓደ እዚ ማለት ህዝቢ ሓቂ ዝደሊ ውሽጠይ ዘንብብ ገለ መለ ሳፖርት ክገብሮ ንከሎ ወይ ብጣዕሚ ኣጆኻ ክብለ ንከሎ እምበር ሓደሓደ ግዜ ኮ በይነ ክኸውን ከለኹ ብጣዕሚ ታሽሙ ዝኮኑ እንቻሎ ኣነሳወ ምናልባት እምነተይ እውን ምስልምና እዩ ኣብ ብመንጎ ብዙሓት ገለ መለ ተኣሽሙ ኣነ ንዕኦም መሲሊ ክከይድ ከሎ ኣለው ከማይ ኣለው ኮ ብዙሓት ኣለው ተቃለስ ኣለው ግን ንዓኻ ፈልዮም እዮም ዋንጭፍ ካሃር ምካ እዮም ደልዩ ማለት ንስኻ ኣብቲ ቃልሲ ዘለካ ኣበርክቶ ቀሊል ከምዘይኮነ ስለዝፈልጡ ብጣዕሚ ብዙሕ ዋንጭፍ ይድርብልካ ማለት እዩ ስለዚ እታ ደርፊ ንከምኡ ሓንሳብ ኣፅኒሐ እያ ሓደ ሓደ ዝከይድ ዘረባታት እውን እዩ ሻሎ ፈርሂኡ ገዲፍዋ ከምዚ ኮይኑ ዶ ገለ መለ ዋዕ እሞ ዘይምፍላጥ ፀገም እዩ እዚ ኣስሓ ንሰብ እንተዘየንቢብካ ዮ ሽግር እዩ ኣነ እንሳ እያ በቃ ንዝና ንገለገለ ኢለ ዝደርፍ ሰብ ኣይኮንኩም ዝበልኳ ኣነ ማንም ሰብ ንዓይ ክሕጉስ ኢሉ ኮመንቲ ይግበረለይ ኣነ ብቋንቋ ሳዊ ሓደ ግዜ ኣብ ሓደ ቦታ ኢንተርቪው ገይረ ነረ ብሳዊ ማለት እዩ ብዙሓት ሳዊ ዘለዉ ንዓይ ፈትኹም በቃ ንዓይ ክትሕጉስ ኢልኩም ላይክ ኮመንቲ ኣይትግበርሉ ሓሳበይ ራኣይ ናተይ ተረዲኢኹም ላይክ ኮመንቲ ይግበርሉ ኢሉ እዮም ግልፂ ማለት እዩ ስለዚ እንታይ ክብለካ ብከምእየ ኣነ ሕጂ በቃ ንዝና ዝነብር ሰብ ኣይኮንኩን ኣነ ዋላ ሓንቲ ሰርሐ ዝበልዕ እሱውን ከደናጉየኒ ክእል እዩ ማለት እዩ ብዙሕ ነገር ኣለኒ ስኮንኮስ ብዙሕ ነገር ኣለኒ ማለት እዩ ካልእ ኣይትጠራጠር እዩ ነቲ ሓደሓደ ሰብ ብደግካ እዩ ዝመስለካ ወይ ኣስሚዕካ ይፀኒሕ ወይ ዝኮኑ ነገራት የብል እሞ ከምዚ መድሕርሓር ይመስሎ ማለት እዩ ኣነ ደርፊ ገዲፍዮ ዋላ ሰለስተ ኣርባዕተ ደርፍታት ደዋ ኣቢልዮ ገለመለታሲ ዝዕገት ዝኮነ ይኹን ቃልሲ ከምዘየለ ይፈልጥ እየ ማለት እዩ ስለዚ ኣይትጠራጠር ዝበልኮ ነቲ ህዝበ ነቲ ሰማዒ ካባይ ፅበዮ ነገር ክገብሮ ምካነ ካልእ እቲ ኣብ መወዳእታ ዘሎ ብዘይ ክውልውል ዝበልኮ ኣነ ብዙሕ ነገር እዩ ዘጓነፈኒ ማለት እዩ ብዘይ ቀልዓለም ማለት እዩ ሕጂ እዚ እዚ ኢለ እንተዘይዛረብኩ ዋላ ሓንቲ ተመራፂ ኣይኮነን ብዙሕ ኣሎ ማለት እዩ ሕጂ እቲ ዘሐጉሰካ ነገር ግን ካብ ኩሉ ባዶ ዘይምኳንካ እዩ ካብቲ ሓደ ተሪፍካ እቲ ሓደ በቃ ሓቁፉካ ክከይድ ከሎ ኣጆካ ብርትዕ ክብለካ ከሎ ዋላ ሓንቲ ዘራኸበካ ኮ ኣብ ሃገር ዘራኸበካ ነገር ሓደ ነገር እዩ ዘሎ ፍትሕን ዲሞክራሲን ጥራይ ኣብ ሓንቲ ሃገር ምክብባር ተኻኢልካ ምንባር እያ ፅባሕ ንጎ እኳ ኣብ ሰማይ እኮ ሓደ ፈጣሪ እዩ ዝፈርደና ኮ ንሕና ኣብታ ዓለም እዚ ኣብታ ዓለም ኣብታ ኤርትራ ትበሃል ሃገር ኩሉ ፍልልያትናስ ኣብ ውሽጢ ፅላል ኤርትራውነትና ዝብል መትከል እዩ ዘለና ኩሉ ፍልልያትና ኣብ ትሕቲ ፅላል ኤርትራውነትና በቃ ኣብታ ኤርትራ ማለት እዩ ኩሉ ፍልልያት ወላሓንቲ ፅባሕ ንጎ ህዝቢ ኤርትራ መሪፁ ዝወስዶ እዩ ማለት እዩ ስለዚ ክትቃለስ ኣይደልዩካን እዩ ወይ ንዓነ ቃለስ እስኪ ቤናይ ዳይሬክሽን ኢካ ትደሊ ዘለካ እዚኦምስ ከምዚ ኢልካዮም ኣለካ ሕዘኒ ሕጂ
زيومس كمزي الكاي والله مو حنا عسكن قالسي الكان قالي قالو سبات يمال اثرت غزي يربشوا اثرت غزي نعقوها اثرت غزي زي كون نغرا يزناطوا لها معناتها سلازي نسيو تي تلتقال سي قالس لهو بالي معناتها اي هوب صباح لكم تيزبي ترديوا كل سب الجام كبر معناتها كلنا كم سنة أرجعه ندلا دلول معلف ماشي معك. زي واجد زخ عارف واجد دين سلوك خانة أنا زو قارتو زخانة خندر فيلن كم زمل خاي ولا زي أتغرين على خانة ولا بساهو أزيوم حيالات قط أمتي سرح وسرح أزيوم بلحت سبب حسابهم زو تود وسرح اللوم عليه. زي السيو وأنا عندي قال وسخ الله بالليل انا قلت نتهزبي كسياس حوي بذيك العالم خلص كنا يدلوا لبخا خريك كحل لبخا روحو قدلو قربا زلو معرو ابدي شابا زلو معرو روحو قبطا زلو ورسي تشحفل كحلو يجي ما كحسايل هاي بقى بتحدث تروحو قال بس خاط فوطو نغرات حدا نغرات يمشي قرب يبلكا بتحدى مدايكا وكان ماجوريتي زغله عزيز بزح حسابك بدرجه كمان ولا تم سبات كثير يقول لك عبي سبات بعد كمان سابورت غبرها كله مش تاعتهم كصحفوك كله اجوها برتقوا كله دس بلا كمان صباح نقولها انا زي حفر تاريخ غير اثنيه تخاف جدا كم تزعب هو ما كم طابوت هذه غرفلك ها زي حفر تاريخ عبد سدس غير بزي حفر اوش تيرتا خنبر يزل ما مسوزبي تخبر بيرة مالي زيادة أنا في متكا منتكا زخل أكاين منتكا مسخين سبعة ونص بحال الواحد العلم ما نم العلم منت مالت أنا سبعة ونص سب سلزي نزيه تصلوا سبعات نزيه عريانكم سخ سبكم كان تخير كان سبات طبوا خير كان واحد كان تخير كان نعم أشجاري ما سيجي خالد لا على خي على بيت لا بقيت غميت كان لها كليفة أنا تردي إن له سمعت وأنت تردي هو ماله من النب مود أتجسنا وندخلنا هنا حد خل تحت تاتين زترفاني من البات تابس قالسون بإسرائيل نوحز بلق زي ونسلت سنحكا أزفت إسرائيل زي فتحوك على سكاي زلوا بكل شيء نخط زي قدش عم نتاع والدابة يزلوا عاية قدش إني خم تقديم كازو الكايو نزح حدث سأل إنه متفاء بحبار نسرح زلوا كله إجام زبرك زلوا تقال ساي أب إسرائيل مس كله تتصاب أو تاتو أم نتاع كنا تاتير قبل كات حسب كالسي هو حجيت على مثلك انا اللي حدا عمزيني خمديزلو تيليكو جيجا جمت كيكون مالبات حجيت على مثلك صاحو لغزي احتمسار علي خا كل نغرات حما تي غبلتات كلمة نغرات ابي غلمرتا ريخا غنغين كان نغرات فتووي طبو ميزان حدا زين عق حيلي زلو حجي أنا تمالز نبرن لومز نبرن زين بآخر مال لومي قرب إيكونوم زين لوا لومي بزحات دكان سياز لوا لومي عبيش سبعة بعد ما زدوا فوق سبعة بزحات من سيارات جلمن زت قال لقال سيا ما نسي ولا خطري يقول لك عبد خان يقول لك راسي قرما زين لوا أخي ما يقول عبد خان يقول لك راسي كل استسعات فوق مال بعد ما تات تي مرحت هاي مرات تري كومي نبرن ما تجي تزبي أب حدر اللي تبصي حلو تجي تقولي لي وزلو أنا إلى زقنجمو كل جزء وطعو حنت مقانا فلت خلاه لو ما نجرات سقى كمتي أقدم زبل كوه نجرات بعيني من التريون تونكا نجرات بعيني أوراجات تريون تونكا نجرات بعيني كان خال تريون تونكا أتعوتني كمان وطع خان تاي وطع خا على لغة أب سدس كم ذلقة فريدك أب إرتاز ذي كان جرات مسرة هوا نجرات على لغة أب مستعسل رأي قال ولا حنت نجرينه تعيد ليه تذكر دلعي
እዚ ለድላይ ለውጡ ዝደለየ ዘሎ ራእና ፍንታይ እዚ አንዲ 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 በቃ ፍልያት ኩሉ ከባህሪያው ጀብሃን ተጋድሎ ሐርነት ኤርትራን ህዝባዊ ግንባር አውሽ ኤርትራ አቴን ተዝኾና ነይረ ህዝብ ኤርትራ ማራጽ መረከብ ከተአምሉ ሁሉን በቃ ተከባቢነት አውሽ ስመራን ተዝነብራስ ከምዚ አበ ስመራ ሐጂ አበ ኩሉ ሀገራት ዘል ፓርታት አሏ አብ ኢትዮጵያ ፓርታት አሏ ሐጂ አማራጽ ይረክብ ማለት ሲ ወይ ወቃ ዝንዝን ኮምፒቲሽን ገብሪ ማለት ስለዚህ እትፍል ሐሳባት አቦቱ ወቆሎ አብ ሐደ ዒዮ ከአትሎ ማለት ካለ ትካለ ወሰራ ሐገ ብራሎ ካብዚ ካብስተሐተ ስጋብ ዝላ ዓለ ዝኾነ ይኹን ነገር ውሳነታት ፕሮሰስ ኾንካ እቲ ትትካል ዘይፈልጦ ብስምዒት ወይ በይናዊ ስራሕ ወይ በይናዊ ስጉምታት ክውሰድ ይብሉ ማለት ኩሉ ዝተማእኸለ ኩሉ ትካሉ ትካላዊ ኣሰራርሓ ዘለዎ ትኸይድ ኣለዎ ኩሉ ተቃላሳይ ድማ ካብ ስምዒት ኣብ ርዲእ ክኣምን ኣለዎ ማለት እዩ ፖለቲካ ኩሉ ግዜ ወላ ተቃያሪ ነገራት ስለዝኾነ ኩሉ ግዜ እስኻ በዚ ትኸይድ ነርካ ፅባሕ ንጎ ስትራቴጂ ቀይርካ እውን ካልእ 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 ነገራት እንዳገበርካ ርግእ እንዳበልካ እንዳነሃርካ ገለ እዩ ትንታዕሹ ማለት እዩ በቃ ናሲ ሞራብ ስምዒት ከኣቱ ይብሉ ባህለ ኩሉ ርግእ እንድሕር ዳኣልካ ኩሉ ግዜ ኣሰራርሓካ ትፈልጥ እንድሕር ዳኣ ኮንካ ዘይትዕወተሉ ምክንያት የለን ኣነ ፅቡቅ ደረጃ እዩ ዘሎ እዩ ዝብሎ ኣነ ዝሪኦ ዘለኹ ሲ ልዕለይ ሰባት እንዳስርሑ ከለዉ ሲ በቃ ከምዚ ዘለዉ ከምዚ ዘለዉ እንተበልኩስታ ይትርጉም ኣለዉ ልዕለይ ብዙሕ ነገር ገብርሎ ልዕለይ ሰለማዊ ሰልፊ ገብርሎ ልዕለይ ብዙሕ ነገር ክንደይ ዋጋ ዝኸፈሉ ሰባት ኣለዉ እግሮም ኩሊቶም ዝፀኣኑ ሰባት ኣለዉ ማለት እዩ ስለዚ እዚ ዓይነት ኣበርክቶ እንዳገበሩ ከለዉ ሕጂ ሕማቅ እዩ ዘሎ ምንመደ ተበርክቶ ዋላ ሓንቲ ተኣሽሙ እዩ ማለት ስለዚ ብዓለም ለኸ ደረጃ ኩሉ ዓይኒ ዓራት ክኾን ኣለዎ ማለት ክነፃፀን ይብሉ ወፅዑ ኣለል እዩ ካልእ ካልእ እንታይ ኣለ ክለኩም ኣነ ንፅርቲ ከቐምጣት ዘሊ ማለት እዩ ረብሓካ ምልላይ ፅቡቅ ክበኣስ ይብሉ እዚ ትግርኛ ሕብረተሰብ ዝበሃል ዘሎ ፍፁም ፍፁም ብውራጃ ብገለመለ ብገለገለገለ ክፈላለ ኣብ ሓርነት እሞ ድማ ኣብ ዲሞክራሲ እሞ ድማ ኣብ ዝኾነ ነገር ብዓይኒ ከምሳት ክሪኦ ይብሉ ማለት እዩ ወፅዑ ሓንቲ ምዃና ፈሊጡ ተበለፂ ኣብ መንጎ ኣትዮም ገለመለ ክፈላለይዎ ስኻ ሓማሴን ስኻ ከምዚ ስኻ ከምዚ ከምኡ ዝበሃል ነገር የለን በቃ ኣብ ኤርትራዊ ኢኻ ኣብ ውሽጢ ኤርትራ ለውጢ ትደሊ ኣለካ እሳ እንድያ ዋላ ሓንቲ ካልእ እኮ የለን ካርታ ንቕይሮ ካርታ የለን ባሕሪ ንቕርሙሞ የለን ዋላ ካልእ ካልእ ነምፆ ነገር የለን ኣብ ውሽጢ ኤርትራ እንታይ ካደር ዘለካ እሱራት ተኣሲሮም ኣሎ ፍርዲ ክቆርብሎም ወይ ክወፁ ኣለዎም ፍትሓዊ መንግስቲ ክትከል ኣለዎ ኤርትራ ኢልካ ተኣምን እንድሕር ተኣኹንካ ብውራጃን ብሃይማኖትን ብዓለትን ዝተፈላለዩሉ ኣብነት ሓንቲ ነገር ክትህሉ ኣይግባእን እዩ ማለት ኣነ እታ ተስርሐ ገዲፈ እንድሕጀ ካልእ ፖለቲካ እንዲኣተ ዘለኹ ድዓ ኣነ ፖለቲከጃ ውን ኣካልእ ስምዒታ ኣትለኹ ግን እዚ ኣኸለሉ ኣለዉ ማለት እዩ ረብሑ ይኮነ ኣነ ንዑ ንክሕሸ እዚ በቃ ምሻሎ ከላዚኦም ገለመለ ምባል ኣይብልኒ ክበኣስ ይብሉን በቃ ሓደ ፍሉይ ሓይሊ ስለዝክቁርብ በቃ ፅቡቅ ኣብቲ ዘለዎ ደረጃ ሕጂ በፂሕዎ ዘሎ ናይ ምትሕጋዝ ደረጅኡ ሕጂ እቲ ትግርኛ ሕብረተሰብ ኣነ ሓንቲ ሓቂ ክቐምጠልካ ሕጂ እቲ ናይ ምትሕጋዝ ደረጅኡ በፂሕዎ ዘሎ ሕጂ እቲ ቀልጢፍካ ናይ ምእካብ ቀልጢፍካ ሓደ ነገር ናይ ምግባር ኣብ ፅቡቅ ደረጃ ዘሎ ሕብረተሰብ ትግርኛ ግልፂ ማለት እዩ ስለዚ እዚ ፀጋታቱ ኣለልዩ ሞዴል ክኾን ኣለዎ ኣበዮም ዘለዉ ሕጂዞም ብሄራት ኣበዮም ዘለዉ ካልኦት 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 ንብል እንድሕር ዳኣሊኻ ሓደ ሞዴል ሓደ ስራሕ እንድሕር ዳኣሪኢኻ ባዕሎም እዮም ክበፁኻ ባዕሎም ኣብ ሓደ ፅቡቅ ስራሕ ባዕሎም እዮም ክሕወሱኻ ማለት ነብሶም ፈትሾም ኣብ ምንታይ ኢና ምንታይ ደረጃ ኢና ዘለና ዞም ሕዋትና እዞም ትግርኛ ኮ ንመስሎም ክቃለትሉ ኣብዚ ደረጃ ዝበፂሖም ኣለዉ ኢሎም ነቲ ቃልሲ ባዕሎም እዮም ክኣትዎ ሰብ ኩዕ ንመስሎ ባዕሉ እዩ ዝቃልስ ስለዚ
ናይ ማንንም ረብሓ ስለ ዘይኮነ ንኹሉ ዝውን ስለ ዝሃሲ ተፋቀር ኣሎ ክሳን ኣሎ በቃ እዚያ ናይ በቃ ካብ ውሽጠይ ዝህባ ማዕዳያ ማለት እዩ ካልእ ሰብ ብደስ ዝበሎ ይረዳ እያ ብደስ ዝበሎ ኣንግል ይርአያ ማለት እዩ እዚያ ይላቦ ካልእ ፅቡቅ እዩ ዘሎ ረሲ ቃል ስኻ ኩሉ ግዜ እንዳወረደ እንዳደይረገ ተዓር ተስፋ ምቁራፅ ኣሎ ኣነ ዝዕዘቦ ነገር ኣሎ በቃ ሓደ ሰብሲ ምሳኻ ነይሩ ፅባሕ ንጎ ሕማቅ ነገር ክዛረብ ይኽእል እዩ ብሶሻል ሚድያ ተስፋ ትቆርፅ ክምታይ ተስፋ ትቆርፅ ወላ ፅባሕ ንኳ ሓደ ኣባል መሪሕነት ዝነበረ ዝኮኑ ነገራት ክገብር ይኽእል እዩ ካብ ሜድ ኤርትራ ስከዲዖም ንኤርትራ መስመራ ዝኣትዉ ነይሮም ቀደም ንኣብነት ማለት እዩ ቃልሲ ኣይደለይዎ ኣትዮም ሕጂ ኣብ ቃልሲ ብዙሕ ነገር ስለ ዘጓንፍ ኩሉ ግዜ እቲ መልእሰይ ወለዶ ቀልጢፉ ክርበሽ የብሉን ቀልጢፉ ኣብ ሓደ ውሳነ ክበፅሕ ይብሉ እዚ ድማ እንታይ ዝኣስሮ ትካላዊ ኣሰራርሓ እንተልዩ ኩሉ ግዜ እስሙ ዘይካ ትኽእል ካበይ ናበይ እንታይ ንዚኣ እየ ሓንቲ ካልእ እወ ነና ፅቡቅ ነጥብታት ኢካ ኣልዒልካ ከሊፋ ቃልሲ ያ ኩሉ ሻዕ ረብሓ እዩ ዘቃልሰካ ረብሓ ከዓ እንታይ እዩ መሰልካን ሓርነትካን ማለት እዩ ስለዚ ተወፂዐ ዝበለ ሰብ መፅኡ ዝቃለሰሉ ባይታ እዩ ነዚ ክሳብ ዝኣመና ኩልና መፂና ክንቃለስ ክፉት እዩ ነቲ ሓደ ዘዋጣውጥ ነገር ክህሉ የብሉን ኣውራጃ ክስቶ እናበልካ ዘየድ ህዝቢ ዘናቁት ነገራት ገዲፍካ ኣብቲ ቃልሲ ብዝተቃለ መጠን ኩሉ ክፅምበሮ ሓርነቱ ክእውጅ ዝዘድል ዘሎ ፅቡቅ ነጥብታት ካልዒልካ ኣዘ የመስግነካ ክብራት ተከታተልቲ ምስ ነጥበባዊ ከሊፋ ማሕሙድ ካብ ተልኣቢብ እስራኤል ኢና ዘለና ናብ መወዳእ ገፅና ኢና ሓንቲ ናይ መወዳእታ ሕቶ ምናልባት ኣብ መወዳእታ ከም ለቦዋ ክትብሎ ትደሊ ነገር ተሊኳ ንዓኻ ዕድል ክህበካ ኣብኡ ከለካ ድማ ማእስ ከም ንፅበየን ዘን ብንፅል ዝወፃ ዘለዋ ስነ ጥበባዊ ስራሓትካ ንተዓዘብቲ ክትገልፀሎም ዕድል ክበካ ድምፀይ ከመይ ስማዓካ ኣሎ ፅቡቅ ስማዕ ኣሎ ብጣዕሚ እዋ ሕጂ እንታይ ኣሎ ምስለካ እቲ ለቦዋ እንታይ ኣሎ ምስለካ እዚ ህዝቢ ለቦዋ ዝብሉ ይኮነ እንታይ ኢኻ ክትላብዎን ሰብ ወፅዑ ሓደ እዩ ዘለዎ ዓዲ ጓና እዩ ዓዲ ጓና ድማ ኩሉ ግዜ ዓዲ ይኮነካ እዩ ኣብ ዓድኻ ክትነብር ንሕሪ ኮንካ ድማ እንተ ብዲሞክራሲ ዲኻ እንተ ብሕጊ እንዳባ ዲኻ ተኸባቢርካ ትነብረሉ ፅቡቅ ባይታ ምንዳ እዩ ስለዚ ማንም ሰብ ክልመን ክትምዕዶ ገለ ዘድልየሉ እዋን ኣይኮነን ዘለና ማለት እዩ ስደት ክርተት ሞት እኹል መረዳእታ እዩ ስለዚ እስያስ ሓወይ ኣነ ሕፅር ኣቢለ እታ ስራሕ ዳርጋ ቀሪባ እያ ከምዝበልኩካ እያ ተጓሲታ ፀኒሓ ክትመፅ እያ ዝቀረባ ግዜ ማለት እዩ ብዙሕ ግዜ ትወስድን እያ ካልእ ማዓዳ ዘድልዮ ህዝቢ ይኮነ ዘሎ እቲ ማዓዳ ቁስሉ ኣብ ዝባኒ እዩ ዘሎ ኩሉ ድማ ሓላፍነቱ ክዋፅእ ኣለዎ ካልእ ሰብሰብ እዩ ሰብሰብ እዩ በቃ ንሰብ ሰብኣዊ ክብሪ ሃቦ ሰብ ድማ እንድሕር ተከባቢሩ እዩ ዝዓለም እዚኣ ዝነብር ሰብ ሰብኣውነት እንድሕር ዳ ኣጥፍኡ ኣራዊት ናብ ኣራዊት ዝቕይር ማለት ስለዚ ኣብቲ ድኹም ኣተሓሳስባና ድማ ፖለቲከኛታት ኣትዮም ፋሕፋሕ የብሉና ኣለዉ ማለት እዩ ንቑሕ ሕብረተሰብ ንፉዕ መራሒ ዝፈጥር ድኹም ሕብረተሰብ እንድሕር ዳኣ ኮይኑ ድማ እዛ ንሪኣ ዘለና ኣትኾውን ማለት ስለዚ ኩሉና ወፃዕና ፈሊጥና ኩሉ ማለት ኩሉ ኤርትራዊ ፍቕሪ ክነቐድም ኣለና ማለት ዝያዳ ሲ ኣብቲ ንኸዶ ከይድታት ዝያዳ ስምዒታዋ እንከይኮና እንታይ እዩ ዝሓቁኮና እንታይ እቲ ናና ፀገም ኣለሊና ንከይድ ኣለና እየ እዚ ከዚያ ላዕሊ ዝውስኸልና ነገር የብለይኒ ማለት እዚኣ ዝሓወይ መወዳእታ ብጣዕሚ እየ ዘመስግነኩም ኩልኩም ሰብ ሚድያ ማለት እዩ ከምታ ቀዲመ ዝበልኩኩም ንሕና ዓድለኛታት ኢና ክንደይ ብፆትና ገለመለ ገዲፍና
ኣብደገውን ወፂና ገለመታት ንሃገርና ንክንምለስ ኣብቲ ኤርትራ ንደልዮ ዘለና ነገራት ኢና ነንፀባርቕ ዘለና ነዚ ዕድል ከፊትኩም ድማ ከምዚ ገርኩም ተዘራርቡና ዘለኹም ኣነ ብጣዕሚ ደስ ዝብለኒ። ስለዚ ኣነ ነዚ ዕድል እዚ ዘይረኽቡ ብዙሓት ምሁራት ኣሎ ብዙሓት ኣብ ስደት ተቐቢሮም እዩ ነዚ ናና ዕድል ዘይረኽቡ ማለት እዩ። ስለዚ ብጣዕሚ ዘመስግን ኣነ ሕጉስ እየ ብጣዕሚ ሕጉስ ማለት ዘለኽዎ ኣይሕጉሰኒ ስደት እዚ ማለት እዩ። ግን ማዕረ ከምዚ ክብሪ ረኪበ ኣብዚ ሚድያ መፅአ ገለመታት ሓሳበ ክካፍል ከለኹ ብጣዕሚ ፅቡቅ እየ ዝድቀስ ማለት እዩ። ብጣዕሚ ብጣዕሚ እየ ዝሕጎስ ማለት እዩ። ካብ ገንዘብ ንላዕሊ ዝሕጉሰኒ ኣነ እመን ኣይትመን ማለት እዩ። ኣብ ውሽጠይ ዘሎ ክዛረብ ከለኹ ካብ ዝኾነ ይኹን ነገራት ይሕጉሰኒ ማለት እዩ። ሎሚ ፅቡቅ እየ ዝሓድር ሕጂ ብጣዕሚ ተሓጉሶ ክሓድር እዩ ናይ ውሽጠይ ስለዝተዛረብኩ ምስ ህዝበይ ስለዝተራኽብኩ ማለት እዩ የቀኒ ኢለ ክብረት ኣበለሽያ ራይ ኣነ እውን ብስም ተኸታተልቲ ቴሌቭዥን ኤሪፒኤም ንስነ ጥበባዊ ከሊፋ ማሕሙድ ኣዝየ የመስግነካ። ኣብ ሓፂር እዋን ፀዊዐካ ዘለካ ሓሳባትካ ስለዝካፈልካ ደጊመ የመስግን። ኣብ ኩሉ ትገብሮ ስራሕትካ ኣሳልጦ እናተመነኹ ነዘን ዝወፃ ብንፅል ዝወፃ ደርፍታትካ ድማ ምስ ወፃ ሓብረና ናብ ኩሉ ሸር ክንብለኒ ኢና። ህዝቢ ድማ ኩሉ ሸር ላይክ ክገብር ኮመንት ክገብር በዚ ኣጋጣሚ ይፅውዕ ይቀኒአልና። ኣባ ካምሸቲ ኮይኑ ዘሎ ሕጂ ብሩክ ለይቲ ተና ድማ ሰናይ መዓልቲ ብሩክ ለይቲ ከሊፋ ታንክዩ ክብረት ንና ንዕደም ንዕደም ንበሃል ንቀደም ንቀደም ሃየበሉ ሃየበሉ ንቀዳደም ናብ ናብ ኤሪፒኤም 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 ናትና ናትና ካባና ካባና በአና በአና ናባና ናባና ኤሪ ኤሪ ፒኤም